ሓባይ ኣሕዋተይ፣ ኣብቲ ዘለኹሞ ሰላም ክትህልውለይ ተስፋ ይገብር። እዚኣ ቪድዮ እዚኣ ብዛዕባ ዕረፍቲ እያ። ክንደይ ዕረፍቲ እዩ ብሕጊ ዝፍቀደለይ? ድማ ካብቲ ዕረፍቲ ናተይ ዘለኒ ብሕጋዊ ካብኡ ንላዕሊ ዶ ክወስድ ይኽእል እያ ትብል። በርከ ብዙሓት ኣሕዋትና ስድራ ቤቶም ኣብ ካልእ ዓዲ እዮም ዝቕመጡ፣ ወይ ድማ ኣብ ካልእ ዓዲ ተመሪዖም እቲ ኣብቲ ናቶም ዕረፍቲ ግዜ ጥራይ እዮም ዝጥቀምሉ ዘለዉ። ካብኡ ንላዕሊ ኸ ክወስዱ ዶ ይኽእሉ? እንተወሲዶም ከ ከመይ ክወስዱ ኣለዉ? ድማ ከዓኒ ወይ ድማ ብሰንኪ ሕክምና ናብ ካልእ ዓዲ ንኻልእ ቤተሰብ ክሕክሙ ክኸዱ ኣለዎም፣ ወይ ድማ ቢዝነስ ኣብ ካልእ ዓዲ ከም በዓል ኣብ ኡጋንዳ ድዩ ወይ ኣብ ካልእ ኣዲስ ኣበባ ድዩ፣ ገሊኦም ቢዝነስ ክጅምሩ ይደልዩ፣ ግን ኣብዚ ኸዓ ብስራሕ ምኽንያት ተኣሲሮም ኣለዉ። ስለዚ ስኒ ከመይ ጌርና ኣብዚ ኸኒ መፍትሒ ክንረክብ ንኽእል? እንታይ እዩ እቲ መሰልና? እንታይ ከዓኒ ሳዕቤን ኣለዎ ማለት እዩ? እሳ ከቕርበልኩም ክፍትን እየ። ሳዕቤን ከማን ክትብሎ ይትኽእልኒ ኢኻ። እንታይ ወፃኢ ኣለዎ ክብል እየ ዝደሊ እምበር፣ እንታይ ኣየናይ ሳዕቤን ኮይኑ እሱ ናትካ ምርጫ እንድዩ። ኦኬ፣ ሕጂ ብጠቕላላ ክንብሎ ንኽእል ኣብ ጀርመን ብሕጋዊ እንድሕር ኮይኑ፣ እቲ ስራሕካ ድማ ክንደይ መዓልቲ ከም ዝትወሃብ ብውሕዱ 5 መዓልቲ እንድሕር ትሰርሕ ኮይንካ 20 መዓልቲ እዩ ዝፍቀድካ። 6 24፣ 4 16፣ 3 12፣ ወይ ድማ 2 መዓልቲ እንድሕር ኮይኑ 8 መዓልቲ ማለት እዩ። እዚ ኸዓ እንታይ እዩ? እቲ ሕጊ ዝብል እዩ። መብዛሕቶም ስራሕ ዝህቡኻ ግን ዝያዳ እዮም ዘፍቅዱልካ። መብዛሕቶም 30 ወይ ያ 28 ገለ እዮም ዘፍቅዱልካ። እንድሕር ፉል ታይም ትሰርሕ ኮይንካ ክንደይ መዓልቲ ኣብ ሰሙን ከም ትሰርሕ ከዓኒ እዩ ወሳኒ። ከምዚ ዝበልኩኹም እቲ ኣብ ፎርሙላ ክነግረኩም ክፍትን እየ። ክንደይ መዓልቲ ከም ትሰርሕ ኣብ ሰሙን ብ24 ተርብሓ፣ ሽዑ ከዓኒ ብ6 ትመቕላ፣ ሽዑ እቲ መዓልቲ ይመጻልካ ማለት እዩ። እኔ ካልእ እንድሕር ዘይበልክዎ ብዚ ባዕልኹም ክስታይ ትገብርዎ ማለት እዩ። ስለዚ ኣነ እንታይ ክብለኩም ዝደሊ፣ ኣገዳሲ ከዓኒ ሚኒ ጆብ ብዙሓት ኣለዎም፣ ካልኣይ ስራሕ ማለት እንድዩ። ውሑድ ወይ ወላ ሓደ ቀረጽ ዘይትኸፍለሉ ሚኒ ጆብ ትፈልጥዎ ኢኹም ኩላትኩም። እሱ ከዓ እንታይ እዩ? ኣብኡ ከማን ሓደ ሕጊ እዩ ዘሎ፣ ሓደ መሰል እዩ ዘለካ። እቲ መሰል እንታይ እዩ ዝብል? ኣብ ኡርላብ ይፍቀደልካ እዩ ሚኒ ጆብ። እዚ ብዙሓት ሓበሻ ይፈልጥዎን እዮም። እቲኦም ስራሕ ዘስርሕዎም ከማን ኣብኡ የሽክዕዎም እዮም። ብሓፂሩ ክንደይ ሰሚዐ ኣለኹ ኣብቲ ቲክቶክ። ከምኡ ከዓኒ እንድሕር ሓሚምካ፣ ሓሚምካ ኢኻ፣ ክኸፍሉኻ ኣለዎም። ኣብቲኣ መዓልቲ እቲኣ ክትሰርሕ እንድሕር ይግባኣካ ነይሩ፣ ክኸፍሉኻ ኣለዎም። እቲአን መዓልትኻ ፍሉጣት እየን መብዛሕትኡ ግዜ ኣብ ሚኒ ጆብ። ስለዚ ወይ ክንደይ መዓልቲ ብሰሙን ከም ትሰርሕ ፍሉጥ እዩ። እቲአን መዓልቲ ክኸፍሉኻ ኣለዎም እንድሕር ሓሚምካ ከማን። እቲ ሕጊ ሓደ እዩ። ሚኒ ጆብ ድዩ ፉል ታይም ጆብ ኣገዳሲ ኣይኮነን። ከምኡ ከዓኒ ኣገዳሲ ዝብሎ እቲኦም ፉል ታይም ዝሰርሑ ኣብቲ ትካል ዝያዳ መዓልቲ እንድሕር ኣለዎም ካብ እቲ ሕጊ ዝብል፣ ንኣብነት 5 መዓልቲ እንድሕር ትሰርሕ ኮይንካ ብሕጋዊ መገዲ 20 መዓልቲ ብውሕዱ ክህልወካ ኣለዎ፣ ምሽ ዶ? ግን እቲኦም ሰራሕተኛታት ኩላቶም ፉል ታይም ዝሰርሑ 30 መዓልቲ እንድሕር ይወሃቡ ኮይኖም፣ እስኻ ከማን ክንድኡ ክትወሃብ ኣለካ። ኣቲ ማለትስኒ ክንድኡ ዘይኮነስ ምስቲ መዓልቲ ዝስራሕካዮ እንድዩ። እቲ ካልኩሌሽን ክትገብሮ ከለኻ ግን እሱ እዩ ወሳኒ። ከምቲ ማዕርነት ክኸውን ኣለዎ ማለት እዩ። ብሓፂሩ ዲስክሪሚኔሽን ክህሉ የብሉን። ካልኩሌተር ኣብዚ ታሕቲ ሊንክስ ክሓድገልኩም እዩ። ባዕልኹም ሽዑ ናትኩም ኬስ ትፍትሽዎ፣ ወይ ድማኒ ናብቲኦም ቴሌፎን ዝሰደድኩልኩም ቅድሚ ሕጂ እሳ ከማን ክልጥፋ እየ፣ ናብኣ ትድውሉ። በብሓደ ኣነ ክምልሶ ኣይክእልን እየ። ንስኻትኩም ሽዑ ናትኩም ሪሰርች ትገብሩ ናትኩም ማለት እዩ። ድማ እቲ ኡርላብ ዘለካ ናይ ዝሓለፈ ዓመት መወዳእታ ክትወስዶ ትኽእል ክሳብ መወዳእታ ወርሒ 3 እዩ፣ 31 ወርሒ 3 እቲኣ ትመጽእ ዘላ ዓመት። ክሳብ ሽዑኡ ናይ ቀደም ኡርላብ ናትካ ክትወስዶ ኣለካ። ሕጂ ንኣብነት ግን ሰበይትኻ ኣብ ኣዲስ ኣበባ ኣላ ወይ ቤተሰብ፣ ስድራ ቤትካ፣ ደቅኻ፣ ንዕኦም ነዊሕ ግዜ ክትበጽሖም እንድሕር ደሊኻ፣ እቲ ሬስት ኡርላብ ወሲድካ ናይ ዝሓለፈ ዓመት ንኣብነት እሱ ወሲድካ ምስቲ ሓድሽ ኡርላብ ደሚርካ ክትገይሽ ትኽእል ኢኻ። እዚ ኸዓ እንታይ እዩ ወሳኒ? ኩሉ ግዜ እቲ ስራሕ ዘስራሓካ ዘሎ ክንድኡ ግዜ ስኒ ንዓኻ ኣብ ኡርላብ ክሓድገካ ክእል ድዩ፣ ኣብ ዕረፍቲ ክሓድገካ ድዩ ክእል ድዩ፣ መተካእታ እኹል ኣለዎ ድዩ እዩ ወሳኒ። እቲ ገንዘብ ዝኸፍሉኻ ኸዓ ኩሉ ግዜ ኤቨሬጅ ናይቲ ዝሓለፈ 13 ሰሙን ክኸውን ኣለዎ። ከምኡ ክብለኩም ከለኹም ኣብ ገሊኡ ስራሕ ሕጂ ኦቨርታይም ገለ መለ ስለ ዘለዎ፣ ያ፣ እሱ እቲ ኦቨርታይም ኣይቁፀርን እዩ። እቲ ኖርማል ስራሕኻ እቲአን ሰዓታት ኣብ ኮንትራት ዘለዋ ናተን ኤቨሬጅ ናይቲአን ዝሓለፋን 13 ሰሙን ማለት እዩ። ኣብዚ ኸማን ነቲ ኣብ ቴሌፎን ክትድውሉ ትኽእሉ ኢኹም ወይ፣ ያ፣ እንድሕር ፀገም ኣለኩም ዝያዳ ክትፈልጡ ደሊኹም ኣብ ናትኩም ኬስ ማለት እዩ። ስለዚ፣ እቲ ኣገዳሲ ዝብሎ ኣብዚ ከዓ እንታይ እዩ፣ እቲኦም ዝያዳ ከናውሕዎ እንድሕር ደልዮም፣ ንኣብነት ሓደ ቢዝነስ ክትከፍት ደሊኻ ኣለኻ ኣብ ወፃኢ፣ ንኣብነት ኣይኣኽለካን እዩ ክልተ ወርሒ ወይ ወርሒ፣ ሰለስተ ኣርባዕተ ወርሒ እንድሕር ክትወፅእ ደሊኻ ካብዚ ዓዲ ይከኣል እዩ፣ ኣይከኣልን ማለት ኣይኮነን። እዚ እንታይ እዩ ኣገዳሲ፣ ኩሉ ግዜ እቲ ስራሕ ዝስራሐካ፣ ማለትስ ክተረድኦ ኣለካ፣ ናይ ፋሚሊ፣ ክትነግሮስ ፅቡቅ እዩ ማለትስ መታን ክርድኦ፣ ከምዚ ከምዚ ኮይነስ ናይ ግድን ክኸይድ ኣለኒ፣ ፋሚሊየን ብዲንግ፣ ንሰብ ክሕክም ዶ ገለ ኢልካ ኣመኽኒኻ እዩ እምበር ከምዚ ሱቕ ኢልካ ሽዱሽተ ወርሒ የለኹን ክትብሎም ከቢድ እዩ። ከከም ናትካ ስምምዕ ከዓኒ ምስቲ ናትካ ስራሕ ከመይ ኮንታክት ከም ዘለካ። ሕጂ ኣብዚ ኩሉ ክብለኩም ከለኹ ከዓ እንታይ እዩ ኣገዳሲ፣ እንድሕር ፌስት ኣርባይትስፕላትስ ኣለካ እዩ ማለት እዩ። እንድሕር ቀዋሚ ዘይኮነ፣ ያ፣ ሽዱሽተ ወርሒ የለኹን ክትብሎም ስኒ እንታይ እሞ ማለት ውሕስና የብሉን፣ ክሳብ ሽዑኡ ስኒ ኣብ ዕረፍቲ ክምስከትካ ከማን፣ ያ፣ ክንዲን ክብሉካ ክእሉ እዮም። ብዙሕ ነገር ኣሎ። ናይ ቀዋሚ ስራሕ እየ ዝዛረብ ዘለኹ። ብዚ ኩሉ፣ ናይ ሳይድ ኣርባይት ገለ ከዓ ከይመስለኩም፣ ድሓር ከምኡ ከይፅሕፉለይ ኣብ ኮመንት። ኤኒወይ፣ መቸም ሓሙሽተ፣ ንኣብነት፣ እቲ ኣገዳሲ እንድሕር ሓሙሽተ ወርሒ ገለ ክትከይድ ደሊኻ ንኣብነት፣ ኩሉ ደማሚርካ እቲ ሬስት ኦርላውብ፣ እቲ ኦርላውብ ናትካ እሱ ኩሉ እንድሕር ንሓሙሽተ ወርሒ ክኣኽለካ ኣይክእልን እዩ ምሽቶ። ሽዑ ኣገዳሲ እንታይ እዩ? ኩሉ ግዜ እቲ ናይ ኣኦካ ክኽፈለልካ፣ ናይ ሬንትንካስ፣ እቲ ባይትሬገ፣ ሶሲያል ባይትሬገ ብዙሕ ኣሎ ምሽ። ሕጂ እቲ ኩሉ ክትርእይዎ ትኽእሉ ኢኹም ኣብቲ ናትኩም ክስታይ። እሱ ኢታት መዓስ እዩ ዝኽፈለልካ? ብውሕዱ ሓደ መዓልቲ እንድሕር ሰሪሕካ፣ ብውሕዱ ኣብቲ ኣብ ወርሒ እቲ ኣብ ሓደ መዓልቲ ክትሰርሕ ኣለካ። ሽዑ እቲ ክስታይ ይኽፈለልካ እዩ፣ እቲ ሶሲያል ባይትሬገ ብጠቕላላ ክብሎ እየ ብዚ። ከምኡ ከዓኒ ኣብቲ ሚኒጆብ ከምኡ ብውሕዱ ሓደ መዓልቲ ክትሰርሕ ኣለካ። እንድሕር ኣብቲ ኣብ ወርሒ እቲ ግን ብምልእታ ነፃ ክትወስዳ ደሊኻ፣ ሶንዳ ኡርላውብ እዩ ዝበሃል። ሶንዳ ኡርላውብ ከዓ ምስኦም ክትረዳዳእ ኣለካ ማለት እዩ። ይከኣል እዩ ሶንዳ ኡርላውብ፣ ግን እቲ ሰብ እንድሕር ኣፍቂድልካ እዩ። እሱ ከዓ እንታይ ማለት እዩ? እስኻ ሽዑ ብውሕዱ እቲ ናይ ክራንክንካስ ባዕልኻ ትኸፍሎ፣ ከባቢ 200ን ገለን እዩ። እሱ ካልኩሌት ባዕልኹም ግበርዎ። ኣብቲ ኣኦካ ድዩ ኣብ ገለ ክትሓቱ ትኽእሉ ኢኹም፣ ወይ ኣብ ኢንተርኔት ከማን ክትርእይዎ ትኽእሉ ኢኹም። ካብ ክራንክንካስ ናብ ክራንክንካስ ከማን ይፈላለዩ። ሰበይትኻ ግን ንኣብነት ኣብዚ እንድሕር ኣላ፣ እሳ ከዓ ትሰርሕ እንድሕር ኮይና፣ ምስኣ ከማን ነቲ ግዜ እቲ ክትምዝገብ ትኽእል ኢኻ። ንትካል እንድሕር ትኸይድ ኣለኻ ናብ ታሕቲ፣ ሰበይትኻ ግን ኣብዚ ኣላ ትሰርሕ ኣላ፣ ምስኣ ከማን፣ ፋሚልየን ፈሲሸሩንግ ይበሃል፣ ክትምዝገብ ትኽእል ኢኻ። ኣብቲ እስኻ ኣብዚ ዘየለኻዮ፣ እዚ ኢታት ግን ብዝያዳ ምስቲኦም ኣነ፣ ክስታይ ዝህበኩም፣ እዚ ምሻለኩም፣ ብጠቕላላ ሓበሬታ ኣብቲ ኣኦካ ድዩ ከይድኩም ትሓቱ፣ ብዝያዳ ማለት እዩ። ከምኡ ከዓኒ እቲ ሬንትንካስ ከዓ ክትነግሮም ኣለካ፣ ኣብ ሜልድን ክትገብሮ ኣለካ። ነቲአን ኣዋርሕ ሶንዳ ኦላብ ዘለካ፣ እዚ ኢታት ግን እቲ ስራሕ ዝህበካ ምስኡ ተራዳዳ ኢኻ ብዝያዳ። ስለዚ፣ እንድሕር ክኢልኩም፣ ብውሕዱ ክትምለሱ ከለኹም ከዓ ሓደ ክልተ መዓልቲ እቲ ሓዳሽ ወርሒ እንድሕር ሰሪሕኹም፣ እሳ ከማን ኣይትቁረፀልኩም እያ፣ እቲ 200ን ገለን ዝብሎ ዘለኹ ባዕልኹም ኣይኮንኩምን ኣኦካ ክትከፍሉ ዘለኩም። ስለዚ ስኒ እቲ ኡርላውብ ናትኩም ክተናውሕዎ ትኽእሉ ኢኹም። ኣብቲ ሶንዳ ኡርላውብ ግን፣ እቲ ሰብ ዘስርሓካ ክኸፍለካ ኣይክእልን እዩ። ኣብቲ ግዜ እቲ ባዕልኻ ኢኻ ነብስኻ ትኽእላ። ኩሉ ንግዚኡ ኣብ ሜልድን ክትገብሮ ኣለካ። ግን እዚ ኢታት ኩሉ ምስኦም ተረዳድኡ፣ ብሕልፊ ንነዊሕ እንድሕር ኮይኑ፣ ካብቲ ኡርላውብ ናትኩም ብወፃእ እንድሕር ኮይኑ፣ ኣብ መወዳእታ ክብላ ዝደሊ ከዓኒ ከም ንእሽተይ ሓበሬታ ማለት እዩ። እንድሕር ትካል ኣብ ካልእ ዓዲ ኣለካ፣ ተቐማጢ ናይዚ ዓዲ ኮይንካ ከዓኒ እቶት ዘለካ ከማን ክተመዝግቦ ኣለካ። በቲ ሓቂ ዓይኒ እንድሕር ሓሲብናዮ ብሽምካ እንድሕር ኮይኑ፣ እዚ ግን ነቲኦም ሽተውያ በቓታ ሕተትዎም። ኣነ ኩሉ እዚ በብሓደ ከምፅኦ ኣይክእልን እየ፣ ነቲኦም ሽተውያ በቓታ ሕተትዎም። ግን ክትፈልጥዎ ከዓ ይደሊ እየ ማለት እዩ። ከም ኣንፈት ይህበኩም ኣለኹ። እዚኦም ቲክቶክ ኩላትኩም ፎሎው ዝበልኩም ከዓ በጃኹም ኣብ ዩቲዩብ ፎሎው በሉኒ። ከምዚ ቪድዮ ቀጻሊ እንድሕር ዘገድሰኩም ኮይኑ፣ እዚኣ ደስ ክትብለኩም ተስፋ ይገብር። ዝኾነ ሕቶ ናትኩም ከዓነ ኣብ ኮመንት ና ዩቲዩብ ኢኹም ትጽሕፉለይ፣ ኣብ ቲክቶክ ኣይትጽሓፉለይ ሕቶታት። ክሳብ ሕጂ ከምኡ እንዳበልኩ ኣብኡ ትጽሕፉለይ ኣለኹም። ኣብ ዩቲዩብ እዩ ዘድልየኒ። ስኖ፣ ፋሕፋሕ ኢልኒ ኣሎ፣ ክስታይ ከቢድ እዩ ንዓይ። ኩሉ ጠርኒፈ ሓድሽ ቪድዮ ክሰርሕ። የቐኒየለይ፣ ሰሰናየቱም ነልኩም። ኣብዛ ዘለኹሞ ሰላም ክትህልውለይ ተስፋ ይገብር። ባይ።